ተሻቒሉ ልበይ ንዓኻ ብዘይ ምርኣይ። ዘፍቅረካ ኣትሒዘ ቀሲነ ኣይፈልጥን። ድምጽኻ ክሰምዕ እቲ ልበይ ዘዕወልውል። ስምብራት ገዲፍካለይ ናይ ፍቕሪ ስቓይ። ተሻቒሉ ልበይ ንዓኻ ብዘይ ምርኣይ። ዘፍቅረካ ኣትሒዘ። ሰላም ክቡራት ተዓዘብቲ፣ ከመይ ትኾኑ? ብፍላይ ድማ ተኸታተልቲ ዙላ ሚድያ። ዝሓለፈ ምስ ራሻ ንእሽተይ ዕላል ነይርኒ፣ ሕጂ ከኣ ምስ ትርሓስ ጓል ከረን ሒዘልኩም መጽየ ኣለኹ። ግን እንታይ ከም ዝሓታ ጠፊእኒ። ቅድም ዎክ ንግበር ኢላ ኣድኪማትኒ እያ። ምስቲ ግዝፋ ብዙሕ ትኸይድ ኣይመሰለንን ነይሩ ኣነ። ዋ። ክትደክም እያ እሞ ቀልጢፋ ክትምለስ እየ ሓሲበ ነይረ፣ ግን ኣይተኻእለን። ሓቀይ? እዋ፣ እዋ። ካልካ ኣይክእልን እዩ እምበር ተላሂት እንደ እታ ጂጂ ሓወይ። ተላሂት ኢኺ ነይርኪ፣ እዋ። ብጣዕሚ። ብጣዕሚ ክትተዓጻጸፊ ነይርኪ። ብጣዕሚ። እዚ ኮሬ ሽዑ ንኣሽቱ ነይርና ኣብ ኩዋ። እዋ፣ እዋ፣ ሓቅኻ ኣለኻ። ጽቡቕ። ሕራይ ትርሓስ፣ ብመጀመርታ ነዚ ሕቶ እዚ ፍቓደኛ ብምዃንኪ ኣዝየ የመስግነኪ ብስመይን ብስም ተዓዘብትን። ስነ ጥበብ ብኸመይ ኢኺ ጀሚርክዮ? ዋ፣ ስነ ጥበብ ኣነ ኣብ ከረን እንድየ ተወሊደ። ኣባል መንእሰያት ነይረ። ናይ ትምህርቲ፣ መጀመርያ ናይ ትምህርቲ ድራማ፣ ደርፊ ገለ እናጀመርና፣ ደጊምና ማለት እዩ። ነተን ዓበይቲ ኣሕዋትና ደረፍቲ እንዳደገምና ኣብ ቤት ትምህርቲ ደርፊ ነይረ። ደሓር ከኣ ኣባል ሃማመተኤ ኮይነ ማለት ናይ መንእሰያት ኣብ ከረን። ኦ። ኣብኡ እየ ጀሚረ ደርፊ። ብድሕሪኡ ቀጺልኪ ማለት እዩ። ኦ፣ ተራ ኣብ ከረን እውን ዞባ ማእከል መጺኺ እውን ኣይገደፍክዮን። ኣይገደፍኮ። ጽቡቕ። ሕጂ ብንእሽቶኺ ዝኾነ ቆልዓ ኣሎ፣ ምስ ዓበኻ እንታይ ክትከውን ኢኻ ትብሎ እሞ፣ ሓደ ደራፋይ ይብለካ፣ ሓደ ዶክተር። ደራፋይ እኮ ብዙሕ ኣይብሉን እዮም፣ ተዘይተጋግየ። ዶክተር፣ ፓይሎት፣ ገለ እዮም ዝብሉ። ሕጂ ብንእሽቶ ከለኺ ደራፊት ክኸውን እየ ዶ ትብሊ ነይርኪ? እዋ፣ ካብቲ ዝነበረኒ ስምዒታት ዝደርፎ፣ ዝደግሞ ገለ ዝነበርኩ እወ እብል ነይረ። ሕጂ ኣብ ገዛ ክትደርፊ ገለ ከለኺ፣ ስድራ ክቃወሙኺ ዶ ነይሮም? ኖ፣ ኣይ፣ ስድራ ቤት ኣበይ፣ ቁሩብ ሓወይ፣ ሕይል ዝበለ ሓዊ ነይርኒ። እወ። ኣይፈቱን ነይሩ። ተሓቢኤ እየ ዝኸይድ ነይረ ኣብቲ ናይ ሃማመተኤ። እወ፣ እሱ ይፈቱን እዩ። ስድራ ግን ድግፉኺ ነይሮም እዮም? እወ፣ ወላ ሓንቲ ተጻብኦስ ኣይነበረን ናይ ስድራይ። ኣይነበረን። ጽቡቕ። ስነ ጥበባዊት ምዃንኪ እንታይ ይስምዓኪ? ዋ፣ ስነ ጥበባዊት ምዃነይ ደኣ ይሕበን። ትሕበኒ? እወ። ካብ ስነ ጥበብ እንታይ ረቢሕኺ? ዋይ፣ ካብ ስነ ጥበብ ሲ ረባሕኩን፣ ውላድ እየ ረቢሐ። ውላድ ረቢሕኺ? በቃ። ሕጂ ስለ ስነ ጥበባዊት ድኾንኪ ወሊድኪ ማለት ድዩ ዋላስ እንታይ? ኖ፣ ኖ፣ እሱ ወይስ ስነ ጥበብ ዘፍቅር እዩ እቲ በዓል ቤትኪ ገለ ከመይ እያ? ኖ፣ ኖ፣ እሱ እቲ ናይ ኣምላኽ ጉዳይ እዩ ንውላድ። እወ። ግን ኣነሲ ስነ ጥበብ ደኺመሉ እየ እምበር እንታይ እሞ ኣነ ዝረብሖ ነገር ኣለኒ። እወ። ግን ኣምላኽ ይመስገን ክልተ ቆልዑት ኣለዉኒ። ዝፈትዎም ጓልን ወድን ኣለዉኒ። ኦ፣ ጽቡቕ። የሕጎስ ስነ ጥበብ ኣብ መገዲ ከሎስ ውላድ ወሊደ። ጽቡቕ፣ ጽቡቕ። እሱ እዩ እቲ ዝዓበየ። እወ። ካብቶም ደቅኻ ክደርፉ ትደሊ ዶ? ኖ፣ ኖ። ኣይትደሊን ኢኺ? ኣይደልን። ንምንታይ? ዋ፣ ዋ፣ ዋ። ንፋስ ናተይ ይውቃዕዮም። እንታይ ገይርካ ጃዋ? ኣስካሕኪሕካ ተማሂሮም ማለት እዩ ብስነ ጥበብ። ተማሂሮም እወ። ናይ ነፍሒ ድዩ ዩኒቨርሲቲ ኣትዮም ብኦም ደኣ ያኒ ክኽፈል ኣለኒ ከምቲ ጽዕረ ዘዕብዮም ዘለኹ እምበር፣ ኖ፣ ኖ። ደርፍስ ኣብ ስነ ጥበብ ክኣትዉ ኣይትደልይን ኢኺ? ይኣክል ናተይ። እንድሕር ባህ ተኢልዎም ከ? ማለትሲ፣ ክደርፍ እደሊ እቲ ሓደ ወይ ክዋሳእ እደሊ። ትቃወምዮም ዋላ እንታይ? ኖ፣ ምቅዋም እኳ ዘይኮነ፣ እሱ ናይ ክንዲ ሰብ ተኣኺልካ ናትካ ድሌት እንዲኻ ትገብር። ኦ። ኣነ ከምኡ ጸቕጢ ክገብረሎም ኣይደልን እየ፣ ግን እታ ወደይ ዓቢ እንድዩ ሕጂ ሳዋ ክኸይድ እዩ። ኦ። እታ ጓለይ ከኣ ጓል 7 ዓመት እያ። ኦኬ። ናታ ድሌት ክትገብር ኣይቃወምን እየ ከም ወላዲት። እወ። ግን ኣነ ትምኒት ናተይ ግን ተማሂሮም ኣብ ጽቡቕ ደረጃ ክበጽሑለይ እምበር፣ ኣብ ደርፊ ዓለም ክእትዎምስ ኣይደልን እየ። ኦኬ፣ ጽቡቕ። ብተዘዋዋሪ እስኺ እውን ኣብቲ ደርፊ ዓለም ምህላውክሲ ብዙሕ ኦ፣ እንታይ ደኣ፣ እንታይ ንሕና እሞ እንታይ ረቢሕና ኢና፣ እታ ጂጂ ሓወይ? እወ። እንታይ ረቢሕና? ጽቡቕ ኣሎ። ንደርፍ ንጽዕር ኣለና፣ ዕድሜና ሙሉእ ደሪፍና፣ ወላ ሓንቲ ዝረብሓና ነገር ግን የለን። ከመ ዝበልኩኻ እየ። እወ፣ ደሓን፣ ደሓን። ስቲል ናው ብጻዕሪ ኢና ንነብር ዘለና። እወ፣ እሱ ኣይሰኣን፣ ምጽዓር እዩ። እወ፣ ዕድመን ጥዕናን ሃበና፣ እንታይ ደኣ። እወ፣ ጽቡቕ። ሕራይ፣ ኣብ ትሰርሕሉ ዝነበርኪ ወይ ተላሃይት ኔርኪ፣ ኣብቲ ግዜ እቲ ዘጋጠመኪ፣ ዘሕረቐኪ፣ ዘሐጎሰኪ ክትነግርኒ ትኽእሊ? ምስ ባህላዊ ጉዳያት ከለኹ፣ ከምዚ ናይ ታዕሊም ምሕታት ገለ ተመሊሰ ነይረ። ሽዑ ኣብቲ ድራማ ብዓቦት ስለ ዝመጻኹ ካብ ከረን፣ ኮርስ ወሲደ ተማሂረ፣ ምስ ዓቦት ክዋሳእ እየ መጽየ። ጎኒ ጎኒ ከዓ ኣብ ከረን ኮይነ ግን ደርፊ እየ ደርፊ ነይረ ናይ ሃማተኤ። እዋ። ንባህላዊ ጉዳያት መምፅኤ ግን ድራማ ብዓበቱ ቋንቋ ትግረ ክደርፍ ክዋሳእ እየ መፅኤ። ግን ኣይ ክኾን ኣይከኣልን። ታዕሊም ምስ ተመለስኩ ናይ ምሕዳስ ታዕሊም ምስ ተባሃልና ምስ ከድኩ ግን ኣብቲ ድራማ ዝመፃኽዎ ክቐፅል ኣይከኣልኩን። ምንታይ እዩ ንዕኦም ይምልከት። እዋ። ኣነ ሽዑ ካብኡ ነብሰይ ፅቡቕ ስለ ዝነበረ ናብ ትልሂት ከይደ። በዓል ቻንቹ፣ በዓል ካሕሳይ ስብሪት እዋ። ነይረን መምሃራን ከዓ ነይረን። ናብኡ እየ ተጓዒዘ ተላሃይት ነይረ። ጎኒ ጎኒ ከዓ ማትኣ ደርፍ ነይረ። ፅቡቕ። ሕጂ እታ ዝሓረቐትኪ ክትዋሳእ ሓሲብኪ ኣይተዋሳእኽን? ንእዋ ኣይቀፀልኩን ናብቲ ድራማ ናይ ዓቦት ሲ። እዋ። ካብቲ ኣነ ካብቲ ድራማ ኣብ ድራማ እንዲ ክምለስ ዝግባኣኒ ኣብ ድራማ ኣይቀፀልኩን ምስ ዓቦት ማለት እዩ። እዋ። መስሓብየይ ግን ኮርስ ወሲደ ምስ በዓል ወዲ ከዳ ገለ ትምህርቲ ወሲደ ካብኡ እየ ኣነ ተሳሒበ። ካብቲ ናይ ሃማተእ ዝነበርኮ እዚኣ ቆልዓ ቋንቋ ትኽእል እያ፣ ቋንቋ ትግረ ተባሂለ ድራማ ክሰርሐሎም እየ መፂኣ ናይ እዋ። መስሓብየይ ማለት እዩ። ዋላ ኣብ ከረን ከለኹ ግን ናይ ሃማተእ ደርፊ ዝነበርኩ ዋላ ሓንቲ ሽግር ኣይነበረንን። ግን፣ ታዕሊም ምስ ከድኩስ ኳይ ተመለስኩ ኢለ ቁሩብ ይስማዓኒ እዩ ኣብ ዓቦት ማለት እዩ። እዋ። ኣብቲ ቋንቋ ትግረ ተዋስኦ ሲ ክቕፅሎ ደሊ ዝነበርኩ ስምዒት ስለነበረኒ ኣይቀፀልኩን። ካብኡ ግን ንትልሂት ወዚዖምኒ ኣብ ትልሂት ከዓ ተላሃይት ነይረ። እዋ። ምስ ኩለን ኣሕዋተይ፣ መሳርሕተይ፣ መሓዙተይ ፅቡቕ ትልሂት ነይረ። ትልሂት እናሰራሕኩ ከዓ ኣብ ማትኣ ይደርፍ ነይረ። ፅቡቕ። ብ50 ብር። ብ50። እዋ። ግን በቲ ቀደም ሕጂ ብዙሕ ድዩ 50 ብር? ብጣዕሚ ብዙሕ እዩ። ተደኣ ናይ ሓደ ወርሒ ክራይ ገዛ ዝተኸፍለለይ ነይራ ንዓይ። ሽዑ? እዋ። ኦኬ፣ ፅቡቕ። ትርሓስ፣ ክንደይ ደርፊ ደሪፍኪ ኣለኺ? እዋ፣ ደርፈይ እኳ፣ ምስ ናይ ሃገር፣ ምስ ናይ ፍቕሪ ገለ ክፈቕዶ ኣይክእልን እየ። ሓያሊ ደርፊ እየ ደሪፈ። እዋ። እስካብ 20፣ 22 ዝኾን ደርፊ ኣለኒ። ኦኬ። ብውሑድ እዩ እዚ ኸዓ። ብውሑድ እዩ? እዋ። ደሓን ክሳብ 30 ዋላ ንግበሮ ደሓን። እዋ። ብውሑድ ዶ 30 ኸ? ኖ፣ ኣይውሕድን እዩ ደሓን። ማለት ምስ ናይ ሃገርን ምስ ናይ ፍቕርን ዝኾነ ሲ፣ እዋ። ክትሓዋወሰና ክእል እዩ። እዋ፣ ናይ ሃገር ምስ ሰባት ዝተረፎ ግን ብዙሕ እዩ፣ ማእለያ የብሉን። ፅቡቕ። ሕራይ ትርሓስ፣ ትፈትውያ ደርፊ ካብዘን ደርፍታትክስ ኣየነይቲ እያ? ኦ፣ ብሓፈሻዊ እኳ እቲ ደርፍታተይ ኩሉ ይፈትዎ እንዴ። ኦ። ግን መጀመርያ ዝደረፍኳን ዝፈትዋን ሓፍቲ የብልካን እያ። ኦ። ኣብ ንእስነተይ ዝደረፍኳ ማለት እዩ። ሽዑስ እዛ ሓፍቲ ንእሽተይ ነይረ። የብልካን ድዩ? ምስ ትብል ህይወትኪ ደርፊ። ምትእስሳር ኣለዋ ድዩ ወይስ ተገጢማ ስለ ዝመፀት ኢኺ ደሪፍክያ? ኖ፣ ኖ፣ ምስ ህይወተይ፣ ኣይ፣ ሽዑ ከዓ ደሓን እየ ነይረ፣ ንእስ ኢለ እየ ነይረ። ኦ። ምስ ህይወተይ ያኒ፣ ዝተኣስር ነገር የብላን። ግን ዝፈትዋ ደርፊ እያ። ካልእ ከዓ ዝሰዓበ ከዓ ደርፍታተይ ከዓ ዝፈትዎ ከዓ ኣለኒ። ብሕጂ ተዳልውዮ ወይ ዝተዳለወ ደርፍታት ኣለኪ ዶ? እንሻኣላህ፣ እዎ፣ ቅነ ሓንቲ ኮ ዝዘረፍኩዋ ኣላ። ኦ። ኣይተዘርግሐትን ኣላ። ሕጂ ከዓ ምስ ሓንቲ ኣይተዘርግሐትን። ኣይተዘርግሐትን። በዚ ኣጋጣሚ እዚ ሕጂ ነዚ መደብ እዚ ዝከታተሉ ኣለዉ፣ እንታይ እያ ትብል? ኣብዚ ቀረባ ግዜ እኳ፣ ከምዚ ባህላዊት ናይ ኣውደ ኣመት ምሽ ኣሎ። ኣርባዕተ ሰባት ኮይና፣ ኣነ፣ ኤደን፣ ፊዮር ኣዱርየ፣ ሰለስተ ኣዋልድ። ራብዐይቲ እስኺ ኢኺ። ኣርባዕተ ኢልኪ እሞ እተን ሰለስተ ኣርባዕተ ጠፊእክሲ፣ ጸሚዐ ዶ? ራብዐይቲ ጠፊኣትኪ እስኺ ኢኺ። ወተ ሓግዘኪ። ራብዐይቲ ጠፊኣትኒ። ኖ፣ ኖ። ሰሎሜ ኣብ ኡጋንዳ ኮይና እያ ምሳና ደሪፋ። ኤዲቲንግ ገይሮሞ። ኣብ ዝነበርና ግን ኤደን፣ ጓል ከረን፣ ፊዮር ኣዱርየ ማለት እዩ። ጥዕም ደርፊኣ ጽቡቕ ከመን ኣብ ዩቲዩብ ሲ ጽቡቕ ጽቡቕ ተራእያ። ተቐባልነት ገለ ገይራ፣ እሳ ደሪፈ። ጽቡቕ ደርፊኣ፣ ባህላዊት እያ። ኢሳቕ እዩ ሰሪሕለይ። ኦ። ኢሳቕ ዑቕባይ ሓቀይ ንሱ ሰሪሕለይ ኣሎ። ጥዕምቲ ዜማ እየ ፈትያ ኣለኹ። ግጥማን ዜማንስ ጥዑም እዩ፣ ግን ኢሳቕ እዩ ሰሪሕለይ ዜማ። ጽቡቕ። ብጣዕሚ ጽብቕቲ እያ። ምስ ህድሞና ነባሪት ክሰርሓ እየ ሕጂ። ሕራይ። ኩሉ ቮካል ገለ መሊአ፣ ሕጂ ኣብ ስእሊ ከዓ ንዳሎ ኣለና። እንሻላ ከዓ ንዕወት። ጽቡቕ። ሕራይ ክቡራት ተዓዘብቲ፣ ከምዚ ትሰምዕዋ ዘለኹም ጓል ከረን ሓንቲ ጥዕምቲ ደርፊ ኣዳልየ ኣለኹ ትብል ኣላ። ጥዕምቲ ክትከውን ተስፋ ገብር። ክሳብ ደይሰማዕኹዋ ማለት እዩ፣ ግን ሕማቕ ደርፊ ትሰሪሓ ዝብል እምነት የብለይን። ስለዚ በዚ ኣጋጣሚ እዚ ኣብ ትዝርግሓሉ ላይክ፣ ሼር፣ ሳብስክራይብ ኩሉ ክንሕግዛ ኣለና ነዛ ሓፍትና። ሕራይ ትርሓስ፣ ዝሓለፈ ማለት ክንደይ ይገብር እኳ እንድዒ፣ ዓመት ዶ ገይሩ ኸውን ኣብ እግርኺ ወዲቕኪ ነይርኪ? ኖ፣ 2 ዓመት፣ ሳልሳይ ዓመት ይኸይድ ኣለኹ። ንሳልሳይ ዓመት ይኸይድ ኣሎ። ካብ ሓድሽ ዓመት ከነ ነይሩ። እወ። እግርኺ ተሴርኪ ነይርኪ መስለኒ፣ ሓፂን ኣትይዎ መፂና ነይርና ምስ መሓዙትኪ ተደይተጋግየ። እወ፣ ምስ ኣድያም መሓዝያ መፂኻ ነይርካ? እወ። እወ፣ ወዝቢ እዩ። ኣጋጣሚ ኣብ ካንሾለይ ጥበብ ኢለ እያ። እወ። ጥበብ ኢለ ማለት ካንሾሎ ጥበብ ዝበለ እዩ። ሕጂ ኣጋጣሚ ከምዚ ዛዕዛዕታ ናይ ማይ ሰሚዐ፣ ጥብጥብ ምስ በለስ፣ ዋይ፣ ቡምባ መፅያ፣ ማይ ከዓ ሽዑ ተሸጊርና ነይርና። እወ። ውይ፣ ቡምባ መፅያ ኢለ ካብ መደቀሲየ ተሲአ ክኸፍት ከለኹ ሸተት ኢለ ወዲቐ፣ እዛ ሓንቲ እዚኣ ኩርናዕ እግረይ ኣብ ፍኛትራ ኣትያ። ሽዑ እግረይ ንኸምዚ ጠውያ። ትኺልካ ከምሽ ትኸይድ፣ ናተይ ግን ንኸምዚ እያ ጠውያ። ጠልጠል ኢላ ገለ ዓጽመይ ብኡ ወጺኡ። ብዙሕ ስቓይ ኣሕሊፈ። ሳቐይ እየ መቸም። ከመስግኖ ደሊ ዶክተር ሰሎሙን። ሽዑ ዓርቢ ምሸት እየ መጺኦም፣ ቅዳም ኦፕሬሽን ገይሮምለይ። ሕጂ ደኣ ደሓን እየ፣ እቲ ሓጺን ኣሎ ቦትኡ፣ ኣይውጸኽዎን። ኣብ ግዜ ቁሪ ብጣዕሚ ተሳቕየኒ እያ። ቁሩብ ከመን ትሕንክሰኒ እያ። ብዙሕ ክጓዓዝ ኣይክእልን እየ። ከምዚ ትሑት ጫማ ገለ እየ ክገብር ዘለኒ። ስጋብ ሕጂ ኣሎ እቲ ሓጺን። ዕድመን ጥዕናን እንተሂቡና እንተወጺና ከኣ ነውጽኦ ንኸውን እንሻላ። ጽቡቕ ወጺኡ ንመን ኢሉ ኣምላኽ። ጓል ከረን፣ ምስላ ከመይ ኢኺ? ዋእ፣ ኣንፈት የብለይ። ዋላ ቁሩብ? ሓንቲ እታ ዝበልኩኻ ዝፈልጣ። እንታይ ኢልክኒ ዲኺ? ዋእ፣ ተሓቢኤን እጠንስኦ፣ ሰብ ኣኪበን ሓርስኦ፣ እዚኣ እያ ግጥማ። ዋእ፣ እዚኣ ደኣ ንራሻ ኢለየ ዝበልኩ እንዲ። ክቡራት ተዓዘብቲ ቀዲሓ እያ፣ ኣቐዲመ ከምዚ ኢለየ ነይረ ኢላ። እሳ ጥራይ ንዓ እያ ትፈልጥ እያ ዝግጥማ። ትብለላ። ፈትኒ። ተደይክኢልክዮ ክሕብረኪ እየ። ዝኣኸለት ጓልካ። ዝብኢ ከይበልዓ ድያ? ቀሪብኪ ኣለኺ፣ ፈትኒ እስኪ። ዝኣኸለት ጓልካስ ዝብኢ ከይበልዓ ድያ ገለ እያ ምስለኒ። ምስ ኣኸለት ንዝብኢ ዲኻ ትባ? ኣረ፣ እጂ ከምኡ ይኮነን። ዋእ። ከምኡ እያ ምስለኒ። ቀሪብኪ ኣለኺ፣ ደሓን። እዋ። ክሕግዛ ዶ ክቡራት ተዓዘብቲ? እዋ፣ ሕግዘኒ እሞ ተጂ ሓወይ። ክሕግዛ እየ። ዝኣኸለት ጓልካ ንዝብኢ ሃባ እዩ። እወ፣ ዝብኢ ከይበልዓ መሲልኒ። ዝብኢ እወ፣ እወ። እወ፣ ተደይበልዓ ንዝብኢ ሃባ፣ ጽቡቕ። ግን ተቐራሪበ እየ፣ መሊሰ እየ። እወ፣ እንድሕር ኣሐጒሰካ ኣኺላስ ኣለኹ። ኣመርዕዋ ማለት እዩ። እወ፣ ኣሐጒሰካ እየ። ዝብኢ ጽቡቕ። ኮማ ትሰብ ማለት እዩ። ኣረጊት ናብ ጓይላ፣ ጎበዝ ናብ ዳሽ። ኣረጊት ናብ ጓይላ? ኣረጊት ናብ ጓይላ፣ ጎበዝ ናብ ዳሽ። እወ፣ ጎበዝ ደኣ ናብ ሃገር። እወ፣ ዳርጋ እሱ እዩ። ናብ ሃገር፣ ናብ ሃገር እዩ ግን። ክሕግዘኪ። ጎበዝ፣ ኣረጊት ናብ ጓይላ። ኣረጊት ናብ ጓይላ ኢሎም ከለዉ። ኣረጊት ከመይ ክስዕስዕ እንድዒ ከማን ኣብ ዘለዎ ኮይኑ መንእሰይ፣ ዋዛ ዝኸውን። ጎበዝ ከኣ ናብ ዕንደራ። ከመይ? ኣምጻእኻዋ ዳርጋ ቀሪብክዮ። ኣረጊት ናብ ጓይላ፣ ጎበዝ ናብ መጋርያ። ኣንታ መጋርያ እንታይ ክገብር ናብ መጋርያ ከይድ መንእሰይ ከምኡ እዩ? እወ፣ ጸኒሑ። ኦኬ፣ ጸኒሑ ጽቡቕ። እዩ። ማለት ሲ፣ ኣነ ኢለካ፣ ሓደ ሓንቲ ምስላ ኣይፈልጥን ኢለካ። ኣነ እውን ፈሊጠ ኣይኮንኩን፣ ቀዲሐ እየ። ቀዲሐ እየ እዚ። ሕራይ ክቡራት ተዓዘብቲ፣ ምስ ትርሓስ ጓል ከረን ዝካየድ ዘሎ ቃለ መሕትት ክቕጽል እዩ። ኣነ ክሓትት እየ፣ ንሳ እውን ክትምልስ እያ፣ ተደይ ተጋግየ፣ ሓቀይ? እወ። ጽቡቕ። መደርበሽ ሕቶ ክሓተኪ እየ እስኪ። እወ፣ እታ ኣብ ካልእ ኮንካ ጸኒሕካ። እወ፣ ደሓን ናባይ ቀጽል። እወ፣ እወ። መደርበሽ ሕቶ ክሓተኪ እየ። ብቕድመኺ ሰለስተ ወርሒ ዘይበልዑ ኣናብስ። እወ። ብድሕሬኺ ሓዊ፣ ብየማን ብጸጋም ጸድፊ ተዘጋጥመክስ በየን ምኸድኪ? ዋ፣ ናብቶም ሓራምዝ ክብላዕ። እዋእ። እው። ተኣትዩ እንዳ ትጸድፍ። ኣንበሳ እሶም ይብልዑኒ። ኣንበሳ ይልካኒ። እዋ። ዋ፣ እተን ኣናብስ ዋላ ብልዑኒ ትጸድፍ ኣይክእልን እየ ኣነ። ምስ ተበላዕኪ ስቕ ኢልኪ? እዋ። ኣብ ሓውስ ከኣ ኣባይ ኣቱኒ። ክነብሩ ስለ ዘለዎም እሶም። እዋ። ሰለስተ ወርሒ ዘይበልዑ እየ ድብለኪ ዘለኹ እቶም ኣናብስ። ኣይ፣ ኣብ ጸገም ነይሮም። ኣይገድፈልክን እዮም። ሓንቲ ምገረፍለይ። ጽግብ ሰለስቲኦም። እዋ። እዋ፣ ግን ክበልዑ ይኽእሉን እዮም እሶም። ሰለስተ ወርሒ ገይሮም እንድሕር ኢለክስ ሞይቶም ኣለዉ። ከመይ ገይሮም ሰለስተ ወርሒ ከይበልዑ ካብ ዝሞቱ ዲኻ ኢልካ? እዋ፣ ካብ ዝሞቱ ይበልኩን። ሰለስተ ወርሒ መግቢ ዘይበልዑ ኣናብስ እየ ኢለኪ። ኦኬ። ሕጂ ሰለስተ ወርሒ ከኣ ከይበልዐ ክነብር ዝኽእል ፍጡር የለን። የለን። ሰለስተ መዓልቲ ከማን ጸገም እዩ። እዎ። ትርሓስ ሓፍትና። ንቐጽል ምስላ። ክትበልዓ ዝደለኻ ኣባ ጉምባሕ። ቀስ ኢልካ ሓዛ። ከይትነኽሰካ። እዎ፣ እንታይ ደኣ? ኣይፈልጥን እየ እንዲኺ ኢልኪ ነይርኪ። እዚኣ ደገፍትኺ ወይ ገለ ክነግሩኺ ኣለዎም። ካብዛ ሰዓት እዚኣ ኣይነግረክን እየ ሕጂ ኣነ። ኣራይ። ክቡራት ተዓዘብቲ፣ ከም ዝሰማዕኩማ ክትበልዓ ዝደለኻ ኣባ ጉምባሕ ቀስ ጌርካ ሓዛ ትብል ኣላ። ካብ ጉይይ ምውዓል። ካብ ምሓዝ እያ? ፖሊስ ምጽዋዕ። ኣሃ፣ ኦኬ። ካብ ጉይይ ምውዓል። ዋ፣ ፖሊስ ምጽዋዕ። ጓል ከረን። ተራ ካብ ትጎይ ፖሊስ ጽውዕ። ካብ ንሰራቕ ምጉያይ ኣይበልኩኹን። ካብ ጉይይ ምውዓል እየ ኢለ። ዋ፣ ፖሊስ ምጽዋዕ። ሕራይ። ክቡራት ተዓዘብቲ፣ ሕጂ እውን ኣይነግራን እየ። ተገሪመ እየ ዘለኹ፣ ግን ኣይክግረምን እየ ከዓ፣ ምኽንያቱ ኣቐዲማ ኣይፈልጥን እየ ኢላትኒ እያ። ዓሻ ዝተኸሎ ማይ ኣይተስትዮ። ማይ ብጣዕሚ፣ ብጣዕሚ ኣድኒቐኪ እየ ዘለኹ። ወይ። ሕራይ። ክቡራት ተዓዘብቲ ሰሚዕኹማ ኢኹም። ዓሻ ዝተኸሎ ማይ ኣይተስትዮ እያ ትብል ዘላ። ዓሻ ደኣ እሞ እንታይ ጥዑይ ተኽሊ ክተክል ኢልካ ኢኻ? እወ፣ እንድሕር ተኺሉ ኸ ማይ ከተስትዮ የብልካን። እወ። ዓሻ ተኽሊ ከይበቁል። እወ። ጽቡቕ፣ ጽቡቕ፣ ብጣዕሚ። ፍርዲ ናብ ህዝቢ እዩ። ኣነ ይነግረክን እየ። ሕራይ ጓል ከረን፣ ንቕጽል ኢና ዘለና። መልስታትኪ ብጣዕሚ ጽቡቕ ኣድኒቐ እየ ዘለኹ። እንድያ መሓረይ። ህዉኽ ዝብኢ ተዓንቂፉ ወድቕ። ስለ ዝተሃወኸ ድዩ? እወ፣ ተደኣ ህዉኽ ተይልካ ደኣ ትወድቕ እንዲኻ። ኣብ መርዓ ጓላ ዙርያ ጸብቐላ። ኣብ መርዓ ጓላ ኸ ዙርያ ዘኽፍኣላ ኣሎ? ዋ፣ እወ፣ ዘኽፍኣሉ ኣሎ እንዶ። ኣይሰኣኒ ምሽ? ኣይሰኣኒ እዩ። ክቡራት ተዓዘብቲ፣ ጓል ከረን ከምዚ ትከታተልዋ ዘለኹም፣ እተን ምስላ ኩለን ኤክስ እያ ወሲዳ ዘላ። ደገፍታ፣ ቀረብታ፣ ደዊልኩም ድዩ ኣቢልኩም ንገርዋ። ኣነ ኣይነግራን እየ፣ ተገሪመ እየ ዘለኹ። ዋይ፣ ትገረም፣ ስለ ዘይፈልጥ እኮ እየ። ሕራይ ትርሓስ፣ ኣብ ትልሂት ከለኺ ዘጋጠመኪ፣ ማለት ሲ ኣብ ምርኢት? ቀደም ሽዑ፣ ያኒ፣ ንኣሽቱ ነይርና ኸኣ። ሕጂ ኣብ ናይ ዝክረ፣ ኣብ ናይ ሽዳ ክትከውን ኣለዋ። ከምቲ ዝዝክራ፣ ቻንቺ ነይሩ መራሒ ናይታ ጉጅለ። ሰዓት፣ እታ ደርፍስ፣ ንሕና ጫማ ከይገበርናስ እታ ደርፊ ጀሚራ። እዋ። ክዳውንትና ኦሬዲ ተኸዲንና ኢና። ግን ጫማ እቲ ኮንጎ ናተይ ስኢነ እቲ ኮንጎ። ጥራሕ እግረይ ሳዕሲዐ። ደይኪ? እቲ መስርዕሲ ክጎድል የብሉን። እወ። ጥራሕ እግረይ ሳዕሲዐ። ጫማኺ ጥራይ ጎዲሉ ነይሩ። በቃ። እንቋዕ ጥራሕኺ ነበርኪ። ገለ ክዳን ኣይነበረክን። ክዳን ተቐይሪ ነይርኪ ተትኾኒ፣ ክንዳ ቀይርኪ ዶ ምደየብኪ? እዋ፣ ኣመራ መጊረ ስቕ ምበልኩ። ግን ሲ፣ በቃ፣ እቲ ሸበብ እዚኻ ተብሽዑ፣ እቲ ሓንቲ ተርክበካ፣ እቲ ሓንቲ ተርክበካ፣ ኣብ ኣደባባይ ስለ ዝነበረ፣ ጥራሕ እግረይ፣ በቃ፣ ኣኹዲደ። ኣኹዲድክላ። በቃ። ጽቡቕ። ሕራይ ክቡራት ተዓዘብቲ፣ ሕጂ ዘለናዮ መቸም ሓበሬታ ዘድልየኩም ኣይመስለንን። ከባቢ ድርፎ ኣብ ባር ጊላ ኢና ዘለና። ናይ ብሓቂ ጥዑም ኣየር፣ ጽቡቕ ኩነታት ንፋስ ኣሎ። ሓቀይ ተጋግየ ጓል ከረን? ሓቅኻ፣ ሓቅኻ፣ ዳርጋ መብዛሕትኡ ኣብ ወዲ ኣስመራ ከመን ኣብዚ መጺኡ እዩ ዝናፈስ። ኣብዚኣ እዩ ዘውዕልዎ። ጽቡቕ ንፋስ እዩ። ኣብ ባር ጊላይ። ጊላይ መን እዩ እስኪ? ንእሽተይ ጽንሕ ኢለ ንጓል ከረን ኣተሲአ ክልተ ሕቶ ክሓቶ እየ። እዚ መውዓሊና። መርሓባ ጊላይ ሓውና። ከመይ ጊላይ ሓወይ፣ ከመይ ጊላይ ሓወይ። ኦኬ፣ ኮፍ በል። ሕራይ ክቡራት ተዓዘብቲ፣ ሕጂ ምስ ጊላይ ኣዋ ሚካኤል እየ ዘለኹ። ናይ ጊላይ ዓማዊል ኢና። ጊላይ ነዚ ከባቢ ከመይ ይገልጾ? ኣሕጽር ኣቢሉ ክሕብረና እዩ እስኪ። ጊላይ፣ ከመይ እዩ እዚ ከባቢ እስኪ? ኣነ እኮ መዓልታዊ እየ ድመጽእ፣ ዓሚልኩም እየ። ነዚ ከባቢ እዚ ዘይፈልጥ ከመይ ከተፍልጦ ትደሊ? እዚ ከባቢ ዘይፈልጥ ዳርጋ ኤርትራዊስ ኣሎ ክብል ኣይክእልን እየ። ምክንያቱ ኣብዚኣ ኣፍንጫ ኣስመራ እያ። ብዙሕ ለውጢ ንፋስን ክሌማን ለውጢ ቅርጺ መሬትን ዘለዎ ስለ ዝኾነ፣ ዝኾነ ወዲ ኣስመራ ኣብዚ ከይመጸ እውዕል እዩ ዝበሃል የለን። ኩሉ ሰብ ኣብዚ እዩ ዝውዕል። ምናልባት እዞም ናይ ደገ ዘለዉ ሰሙን ክመጹ ከለዉ ናብዚ ከይተዛወሩ ዝኸዱ ኣይመስለንን። መጹና እዮም ብዙሓት። እቲ ቦታን እቲ ንፋሱን ከዓ ብጣዕሚ ተደላይ እዩ። ኩሉ ሰብ እዩ ዝፈትዎ። እወ፣ ብጣዕሚ እዩ ጽቡቕ። እወ፣ ናይ ብሓቂ። እሞ ሕጂ ጊላይ፣ ከምዚ ዝበልካዮ፣ እዚ ቦታ እዚ ዘይፈልጦ የለን። ንዘይፈልጦ ኢለካ ነይረ እሞ፣ ከምዚ ዝበልካዮ ከዓ ደይፈልጦ የለን። ሕራይ ጊላይ፣ ካበይ ጀሚርካ? እዚ ገዛ ብዙሓት ስነ ጥበባውያን ዝሰኣሉሉ እዮም። ቀጻሊ ኢኻ ተፍቅድ። ንምንታይ ኢኻ ተፍቅደሎም? ማለት ክትክልክሎም ኣለካ ኣይኮንኩን ድብለካ ዘለኹ፣ ግን ካብ ምንታይ ተበጊስካስ ተፍቅደሎም? ኣነ ባህልን ስነ ጥበብን ክምዕብል ስለ ዝደሊ፣ ብዝያዳ ከዓ ገዝኦም እዩ። እዚ ገዛ ጥራይ ዘይኮነስ ካልእ እውን መሓገዝኩም እየ ዝብል ኣነ። ብጣዕሚ ደስ ይብለኒ። እወ፣ ምሕጋዝ። እወ። ናዚ ክሕግዞም ዓቕሚ እንተልዩኒ እውን ካልእ መሓገዝኩም ኣነ። እወ። እቲ ገዛይ ግን ገዝኦም እዩ። ናይ በይነይ ገዛ ኣይኮነን እዚ። እወ። እቲ ንባህልን ስነ ጥበብን ከዓ ኣነ ብጣዕሚ እየ ዝድግፎ፣ ደስ እዩ ከዓ ይብለኒ። ኦኬ። ብኸምኡ መሰረት ከዓ ዝኾነ ነገር ከኽፍሎም ኣይደልን እየ። እቲ ባህልና ክምዕብል ስለ ዝደልየ ማለት እዩ። እወ፣ እቲ ስነ ጥበብ ክምዕብል። ስነ ጥበብ። እወ። እወ፣ ኩሉ ሕጂ። ጽቡቕ። ሕራይ ክቡራት ተዓዘብቲ፣ ከምኡ እውን ስነ ጥበባውያን፣ ካብ ኣብ ኣስመራ ጥራይ ተጨቃጭቕና ንሰርሕ፣ በዚ ወፂና ተሰራሕና እውን ጽቡቕ ይመስለኒ፣ ከምዚ ጊላይ ዝብሎ ዘሎ። ጊላይ፣ ኣብ መወዳእታ ንዓማዊልካ ይኹን ወይ ፈተውቲ እዚ ከባቢ እንታይ ክትብሎም ትደሊ? ብፍላይ ከዓ ኣብ ደገ ዘለዉ ኤርትራውያን። ኣነ ኣብ ደገ ዘለዉ ኤርትራውያን ምናልባት ክመፁ ከለዉ በዚ ምፅእ ኢሎም መፁና እንድዮም፣ ግን ከይበፅሑ ዝኸዱ ከይህልዉ እሞ እዚ ከባቢ ከይረኣይዎ። ኣብዚ ከይረኣይዎ ዝኸዱ ከይህልዉ ሲ ውርድ ኢሎም ሪኦሞ እንተትምለሱስ ጽቡቕ እዩ ማለት እዩ። ጽቡቕ። ክቡራት ተዓዘብቲ፣ ከም ትሰምዕዎ ዘለኹም ካብ ደገ መጺኻ ስድራኻ ጥራይ ርኢኻ ምኽያድ ማለት ወይ ድርፎ ተዘይርኢኻ፣ ኤርትራ ከም ዘይረኣኻ እብለኩም ኣሎ። ምናልባት ዋና እዚ ገዛ ስለ ዝኾነ ክኸውን ይኽእል እዩ። ከም ሓፈሻዊ ግን ጽቡቕ ሓበሬታ ሂብና ዘሎ። ጊላይ ማለት ዓንተወይ ዝነገርኩኹም ዋላ እቲ ምስላታት ደውጾ እሱ እዩ። ጊላይ ሓወይ፣ ምስ ናይ ጓል ከረን መደብ ኢና ጸንቢርናካ ዘለና እሞ፣ ጽቡቕ። ንስኻ እውን ፍቓደኛ ምዃንካ ኣዝየ ደመስግን። ሕራይ ትርሓስ፣ ካብ ስነ ጥበብ ውፅእ ኢለ እየ ክሓተኪ፣ ግን እሱ እውን ንባዕሉ ጥበብ ይሓትት እዩ። እዋ። ጓል ከረን ጸብሒ ሰሪሓ ኣይትኽእልን እያ ዝብል ኣዘራርባ ሓቅነት ኣለዎ የብሉን? ዋ፣ ኣታ መን እዩ ከምኡ ኢልካ? ዝበለኒ ተይለኪ ደኣ እሞ ትበኣሲ እንዲኺ። ተምጻለይ ኢኻ። ጓል ይኹን ወዲ ከምኡ ዝበለካ ተምጻለይ ኢኻ። ኣለዋ እንዶ በዓል ኣድያም ማሕዛይ ደሓን ንፈልጦ ጸብሒ ደኣ። እዋ፣ ኣድያም ኣይጠዓምካያን ክትምስክር ትኽእል እያ። ምግበይ። ኣድያም ብርግጽ። ትምስክርን ፈረቓን። እዋ። ጸብሒ? ከሻኒትን በላን ደኣ። ስዋ ገለ ምጽማቕ ከ? ስዋስ ኖ፣ ኖ። ኣይትኽእልያን ኢኺ? ኖ፣ ኖ። ምኽኣል ዘይኮነስ ኣይገብርኒ። ኣብ ዓኸ እየ ዝፈቱ ኣነ። ኣብ ዓኸ? እዋ። ጽቡቕ፣ ዝበለጸ። እዋ። ኣይትኽሽን ኢለና ኸ ንዓይ? ንዓኺ ኣይትኽሽን እያ። ወይ ሓደጋ። ምናልባት ከ ኣድያም ከ ኢላትኪ ከይትኸውን መሓዛኺ። ዋይ፣ ኣድያም? ሳስ ኣይትብለኒ እያ። ትበልዕ ዓመት እያ። ኣድያም ኣይትብለኒ እያ። ሕራይ ክቡራት ተዓዘብቲ፣ ንትርሓስ ጓል ከረን ጸብሒ ከሺና ኣይትኽእልን እያ ዝብል ኣዘራርባ ግጉይ ሓበሬታ እዩ። ብዓቢኡ ምጻእ ከብልዓካ ኢላትኒ እያ። ኢልክኒ ኣጆኻ፣ በልክኒ። እዋ፣ ብልዓካ፣ ኣጆኻ፣ ጸገም የለን፣ ምጻእ ጥራሕ። ሽዑ ግን ተመሊስካ ክትምልሰሉ ኢኻ፣ እቲ ከምኡ ዝበለካ ሰብ። በቃ፣ ዋላ ኣነ ደኣ ዋላ ምስኡ ከራኽበኪ እየ። ደሓን ጸገም የለን። መርሓባ፣ ራኽበኒ ጥራሕ። መርሓባ። ፍቓደኛ ምዃንኪ ደጊመ ከመስግነኪ ደሊ። ካብዚ ብምቕጻል ናይ መወዳእታ ዝብሎ እንታይ ኣሎ፣ ዙላ ሚድያ ንትርሓስኪ ረኺብካ ከተዕልለና ኢሎምና። ምናልባት እቲ ዕላል እኮ ኣሕጺር ኢና ኣቢልናዮ ዘለና፣ ካልእ መዓልቲ ብዝሰፍሐ ክንገብሮ ተስፋ እገብር። ኢንሻኣላህ። ተመሓላልፍዮ መደብ እንታይ ኣለኪ? ናብ ዙላ ሚድያ ይኹን ናብ ደገፍትኺ፣ ተዓዘብትኺ፣ መሓዙትኪ ኣብ ደገ ኣብ ውሽጢ ዘለዉ? መጀመርያ ንዙላ ሚድያ ዕድመን ጥዕናን ሃቦም፣ ዝሰርሕዎ ይናብረሎም። ኩሉ ነገር ከኣ ኣብ ኩሉ ስርሖም ክዕወቱ ከኣ ወትሩ ትምኒተይ እዩ። ጽቡቕ። የቐንየልካ የብሎም። ካልእ ብሓፈሻዊ፣ ንኹሎም ደገፍትኺ፣ ኣድነቕትኺ፣ እዋ። ኣብ ደገ ዘለዉ፣ እዋ፣ ደገፍተይ። ምናልባት ረሲዖምኺ ዝነበሩ ኣነ እንታይ መሓዙትኪ ይመስለካ፣ ገለ? ጂጂ እዋ። ሓወይ፣ ከም ባህሪ፣ ኢንተርነት ተጠቃሚት ኣይኮንኩን። እዋ። እንተ ረኸቡኒ ብቴሌፎን ጥራሕ እዮም ክረኽቡኒ እቶም ደገፍተይ። ኩሉ መተዓቢተይ ይኹን ብምሉኡ ህዝቢ ኤርትራ ኣብ ደገ ዘለዉ ኸኣ ደገፍተይ፣ ይቐንየለይ። ወላ ኣይርከቡኒ፣ ኣብኡ ኮይኖም ንዓይ ዝድግፉኒ፣ ቴንኪው ክብሎም እደሊ። ከምኡ ኸኣ መሓዛይ፣ ዝፈትዋ መሓዛይ ኣብ ካናዳ ዘላ እዋ። ወርቁ፣ ከምኡ ኸኣ ምስ በዓል ቤታ ዮሴፍ ብጣዕሚ የመስግኖም። ኩሉ ሻዕ ኣብ ዝኾነ ጸገመይ፣ ራህዋይ ኣብ ጎነይ ብሕልፊ ከመን እሳ ጓላ ዝጠዓማ፣ ዮሴፍ ኩሉ ሻዕ ኣብ ጎነይ ኮይኑ፣ "ኣጆኺ ትርሓስ ሓፍተይ፣ ኣጆኺ በርትዒ፣ ኣይትሕመቒ። በዚ ምስ ኮሮና ዘሕለፍናዮ ኩነታት ስለ ዝፈልጥ ናተይ ኩነታት ከኣ ኣጆኺ ዝብለኒ ብጎነይ ዮሴፍ ብጣዕሚ ከመስግኖ ደሊ። ጽቡቕ። ኣብ ኣንጎላ ዝቕመጥ። በዚ ኣጋጣሚ እዚ ዮሴፍ ሰሚዑ ክኸውን ተስፋ ገብር። ወዲእና ዲና ሕጂ? ትብልዮ ኩሉ ወዲእኺ ኣለኺ? ይኣኽለኒ። ይኣኽለኪ። ሕራይ ክቡራት ተዓዘብቲ፣ ምስ ትርሓስ ጓል ከረን ዝገበርክዎ ቃለ መሕትት ብዓቕመይ ማለት እዩ ኣብዚ ወዲእና ኣለና። ሼር፣ ላይክ፣ ሳብስክራይብ ግበሩ ኣይብለኩምን እየ። እቲ ምንታይሲ ትፈልጥዎ ኢኹም። ኣነ ከማን ኣብዚ ኮይነ ፈሊጠዮ። ኣብ ጸጸቡቑ ያ ጀምዓ።